ناي عالم مستر ناي تكنولوجي قسقاسة زقرمو حقتات ناي تاريخ فلتت انكوع بدحان متاعكم نابزي زاراي مدبات بتزانلاتكم ناي فلتتن مزناقين ماكل بتزان عالم تكنولوجي مفلتتن بتزان تاريخ مزناقين بحادة سلام كبرات عزبتي كما يالهم نبنا لومي فروينا قداس مدب نقع بسلام مساهم لومي علمنا بفتنة تغيير الأبد لغزي أبزي وانزي جي أبزغرنا يبوتا نسمعو حدا عابي أرسلو نسو دما AI وي Artificial Intelligence وي سبسرحو بالحيوم بزو حسابات بسنكزي تكنولوجي زي عابي سيقات يحضر اللو عابي حتو دما AI نسرحنا كوز داديو نحنا سبات كابسرح وصايان كون دينا زبليو بنصاب دما نو اي فالون اي زيارة حجزنان كبتمنا زمص يو زبل وغناتون አለው ስጋትና ጭቡጡን ሐቀኛ መበገስ ዘለውን ዲዩ ወይስ ካብዘይ ምፍላጥ መጽዩ ኤአይ በሐቅ ንመን ይዘጥቅዕ ንመን ከዩ ከረበሕ አምናሎም ደምና ነዘር እዚ ካብ መበገሰት ሒዝና ዝርዝር ጭቡጡን ሓበሬታ ክነቅርበልኩም ኢና እዚ ኩሉ ሓቅታት ተመርኩስና ብዝኾነ ወገነታዊ መስመርቱዓታት ክንሪኦ ኢና ቻነልና ሰብስክራይብ ምግባር أصعد نقرأ مدبات أتكذي يخبط عكم جبرو سنة مكتاب كرايب جبرو هي هالفكون بتزانة let's go قدم حجي إن AI مقاسنا ندحي تمرسنا حنساب تاريخ كنرينا إذا حجي سمعنا زول فرحين نفلما جزية زقات نزول لكونن أما ودتك ما بالعسر شو منتخ لزمان نفلما أوان فابريكا ماشينات ستيم إنجينز كمت أغلوها شعوز نبرة سرح زنبرو سرحنيات عابي فرحي حدير وميو إذن ماشينات سرحنا كوز دوئيان بنبال دما ماشينات ناي مسبار مقصاص جميرم نيرم بدحري دما كمبيوتر كمسقلو وانت ما سالي فرح نيرم كمبيوتر نخلم صحفتن كساب سرحنيات كاب سرح كوصوم يزبل دما كبيت فرحي حديروم جن تاريخ انتاير إنا زيم صراحات ويوزيت تكنولوجي زيوم نتناقدم صراحات فيهم يوم جندما بمليونات قصور حدثي صراحات فتيرهم نابنت الكمبيوتر مهزو ويمسو ناي سوفت وير انجينيرز بها صراح ويمويا اي نبرن لازم حجون مس اي اي ما سالو عزيو زقطمنا زلو جن بحقي اي اي كبهال كله انتهي مالتيو كما يغد صرح AI كملك لنا بحثيرو ماشينات كم سب كحسبان كم مهاران مقبار مالتيو AI مالت كمبيوترات وين ماشينات كم ديك سابات كحسبو كم مهارون أجمعات فاتح المقبار مالتيو كم يكي يصرح ماشين ليرنينج AI كم تراز وخنا سوفتوير إذا جبر تبهيلو ترأي أكون زز يكداس كبليونات داتا بمرأي بعلو الناتا مهاري زخيد لمثالي نحاد هسان دمون كلبن كم يجير كم تفلي كم تمهرو AI ون نبلينها سئلتاتن ويحبريتا بمرأي بعلو كفلي يجمر AI كم تفيلمتات هوليوود ينا عالم حقوقات صاروي شكنات روبوتات يكونن AI مالت داتا تقيمو باترن وزلالي كاب جيجاتات زمهار تكنولوجيو أبز حجي وانزلو AI Generative AI يبهال نابنت كم Chat GPT, Cloud, Midjourney زبهالو AI tools አለው እዚኦም ሰብ ጻሓፎ ሚሊዮናት ጽሑፋት ስእልታትን አንቢቦም ሓድሽ ጽሑፍ ክጽሕፉ ይኽእሉ ሓድሽ ኢሉ ክስእሉ ወይ ድማ ኮዲንግ ክሰርሑን ይኽእሉ እዚ ዓቕሚ እዚ ድማ ነቲ ፍርሒ ኣዕብይዎ ዘሎ ምክንያቱ AI ሕጂ ፊዚካላዊ ስራሕ ጥራይ ዘይኮነስ ናይ ኣእምሮ ስራሕ እውን ክሰርሕ ጀሚሩ ስለ ዘሎ ፍልልይ ወዲ ሰብን AIን AI كسب كندزي حيال كان تخونه كابود سب زفالو عبيتي فليات وين نقرات بنا لو جينعو بنصر كنرينا AI بقلطافه يبلصنا مليونات قصاتنا عن قصات ابو حرات كاليتات كنببن كتنتنن يخل سب باستراتيجين سمعتن يبلص AI امباتي وين حزن حقوسن سمعت يبلون سمعت ود سب كرداون بلكع يكلن AI نقحات وي كونشسنس يبلون نسنت استواهو بلاتا تمركيسو كلتا زيت آثار نقرات اللاقي وحدش حسب فتر وي ترو كرياتيفيتي
ኣይክእልን። ስለዚ AI መሳርሒ እምበር መተካእታ ወዲ ሰብ ክኸውን ኣይክእልን። ሕጂ እውን ንቕፅል ናብቲ ዘገርም ሓግታት AI ስራሕና ክወስዶ ድዩ? ኣብ ሓደጋ ዘለዉ ስራሓት ወይ ጆብስ ኣት ሪስክ መን እዮም? ሕጂ ናብታ ኣገዳሲ ሕቶ ክንምለስ። AI ስራሕና ክወስዶ ድዩ? እዚ መልሱ ብሓፂሩ እወ እዩ። ንገሊኦም ስራሓት ብልክዕ ክወስዶም እዩ። ነዚ ሓቂ እዚ ክንሓቆ ይብልናን። እቶም ብተደጋጋሚ ወይ ሪፒቲቲቭ ዝስርሑ ስራሓት ሓደ ዓይነት ፎርሙላ ዘለዎም ስራሓት ብቐዳምነት ኣብ ሓደጋ ኣለዉ። ንኣብነት ዳታ ኢንትሪ ምምዝጋብ ዳታ ወይ ሓበሬታ፣ ቁጥርታትን ኣስማትን ካብ ወረቐት ናብ ኮምፒተር ምቕዳሕ AI ብሰከንድታት ክሰርሖ ዝኽእል ስራሕ እዩ። እዚ ስራሕ እዚ እውን ምስ ግዜ እናጠፍአን እናጎደለን ይኸይድ ኣሎ። ሰራሕተኛታት ናይዚ ስራሕ እዚ ድማ ብመጠኑ ናብ ካልእ ሞያን ዘይማዕቢልና ክወሰደና ይኽእል እዩ ማለት እዩ። ካልኣይ ካስተመር ሳፖርት ኣገልግሎት ዓማዊል። እቶም ተደጋጋሚ ሕቶታት ዝምልሱ ናይ ቴሌፎን ወይ ቻት ሰራሕተኛታት ሕጂ AI ቻት ቦት ክትክእሎም ክኢሎም ኣለዉ። ሳልሳይ ትርጉም ወይ ቤዚክ ትራንስሌሽን፣ ቃላት ካብ ሓደ ቋንቋ ናብ ካልእ ቋንቋታት ምቕያር ብAI ኣዝዩ ትኽክለኛ እናመፀ ይኸውን ኣሎ። ስለዚ ሰራሕተኛታት ናይ ስራሕ እዚ እውን ኣብ ሓደጋ ኣለና ማለት እዩ። ራብዓይ ጁኒየር ኮዲንግ ኤንድ ቤዚክ ኮፒራይቲንግ፣ ሓፀርቲ ናይ ማሕበራዊ ሚድያ ፅሑፋት ወይ ቀለልቲ ናይ ኮምፒተር ኮድ ዝፅሕፉ ሰባት AI ብቁልጡፍ ክትክኦም ክኢሉ ኣሎ። ስለዚ እዚኦም ስራሓት ዘለውና ሰባት ነብስና ክንቂር እንተዘይፈቲና ኣብ ሓደጋ ክንወድቕ ኢና ማለት እዩ። ኩሉ ግዜ ኣብ ቀፃሊ ዕቤት ክንህሉ ዘገድድ መድረኽ ከም ዘለና ምግንዛብ የድሊ። ክራይ ግበሩ ከይሃልፈኩም ግን ስለምንታይ እዩ AI ንስራሕና ሙሉእ ብሙሉእ ክትክኦ ዘይክእል? እቲ ጽቡቕ ወገን ወይ ነገሩ እዚ እዩ። AI ንሓደ ሙሉእ ሞያ ወይ ፕሮፌሽን ሙሉእ ብሙሉእ ክትክኦ ኣይክእልን እዩ። እቶም ኣብቲ ስራሕ ወይ ኣብቲ ውሽጢ ስራሕ ዘለዉ ተደጋጋሚ ክፋላት ወይ ታስክስ ጥራዩ ዝወስዶም። ንኣብነት ንሓደ ጠበቓ ወይ ሎየር ንውሰድ። AI ንኣሽሓት ገበናት ናይ ሕጊ ሰነዳት መርሚሩ ወድዓዊ ነጥቢ ክህቦ ይኽእል እዩ። ግን AI ኣብ ቤት ፍርዲ ቆይሙ ንዳኛ እሚኑ ብስምዒትን ብስትራተጂን ክጣበቕ ኣይክእልን። ንሓደ ሓኪም ንውሰድ። AI ኤክስሬይ ርእዩ ሕማም ክረክብ ይኽእል ይኸውን፣ ግን ንሕሙም ፊት ንፊት ተቐቢሉ ኣጸናኒዑ ናይ ሕክምናዊ ምክርን ኣገልግሎትን ክህብ ኣይክእልን። እንተሃበ እውን እቲ ስምዒት ካብቲ ሓኪም ብኣካል ክህቦ ዝኽእል ስምዒት ብትሕዝቶን ዝተፈልየ እዩ። ሰባት ኩሉ ግዜ ካብ ሰብ ክሰምዖም ዝመርፁ። ስለዚ ሙሉእ ብሙሉእ ምትካእ ዝበሃል ነገር ኣይክህሉን እዩ። ሕጂ እውን ንቕፅል ናብቲ ዘገርም ሓግታት AI ከመይ ገይሩ ክሕግዘና ይኽእል? ደ ኦፖርቹኒቲ AI ከም ምርኩስ ወይ ተሓጋጋዚ ኮፓይሎት። ሕጂ ድማ ናብቲ ኣወንታዊ ወገን ንምፃእ። AI ንስራሕና ክወስዶ ዘይኮነስ ንክትከኣና ዘይክእል ዓቕሚ ክህበና ይመፅዩ። AI ከም ተሓጋጋዚ ወይ ኮፓይሎት ጌርና ክንሪኦ ኣለና። ንኣብነት ንስኻ መምህር፣ ነጋዳይ ወይ ጸሓፊ ክትከውን ትኽእል። AI ከመይ ገይሩ ይሕግዘካ? ንቁጣብ ግዜ ንሓደ ስራሕ 5 ሰዓት ዝወስደልካ ዝነበረ ከም ኢሜይል ምፅሓፍ፣ ፀብፃብ ምድላው ንAI ነዚ ኣዳልወለይ ብምባል ብትሕቲ 10 ደቂቕ ክትውድኦ ትኽእል። ምውሳድ ሓሳባት ኤንድ ብሬንስቶርሚንግ፣ ሓድሽ ናይ ንግዲ ሓሳብ ደልየ ኣለኹ 10 ምርጫታት ሃበኒ እንተልካዮ ብቕፅበት ሓሳባት የዳልወልካ። ካብኡ ተበጊስካ ድማ ስራሕካ ተሳልጥ። ምምሃር ሓደስቲ ክእለታት AI ከም ናይ ውልቅኻ መምህር ፐርሰናል ቲዩተር ኮይኑ እውን ከገልግለካ ይኽእል እዩ። ዝኾነ ዘይፈለጥካ ዓሚቕ ናይ ሕሳብ ወይ ቴክኖሎጂ ጉዳይ እንድሕር ኣለካ ከም 10 ዓመት ህፃን ጌርካ ኣረዳእኒ እንተልካዮ ብቐሊሉ ከረዳእካ ይኽእል እዩ። ሕጂ እውን ንቕፅል ናብቲ ዘገርም ሓግታት ምስ ምምፃእ AI ቴክኖሎጂ ዝፍጠሩ ሓደስቲ ስራሓት ከምቲ ኣብ ምእተው ዝበልክዎ AI ሓደስቲ ስራሓት እውን ይፈጥር ኣሎ። ንኣብነት ሕጂ ኣብ ዓለምና ዝዓበየ ደሞዝ ዝኽፈለሉ ሓዱሽ ስራሕ መፂ ኣሎ። እሱ ድማ ፕሮምፕት ኢንጂነር ይበሃል። እዚ ማለት ምስ AI ብትክክል ተዛሪቡ ጽቡቕ ውፅኢት ከምፅእ ዝኽእል ሰብ ማለት እዩ። ካልእ ድማ ናይ AI ኢንተግሬሽን ስፔሻሊስት ንትካላት ከመይ ገይሮም ከም ዝጥቀሙ AI ከም ዝጥቀሙ ዘማኽር AI ኢቲክስ ስፔሻሊስት
AI بግቡእ መገዲ ይዓይቕ ምህላው ዝከታተል ዝበሉ ብሚልዮናት ዓደስቲ ስራሓት ይፍጠሩ ኣለዉ። ስለዚ ዕድላት ማእለያ የብሎምን ከመይ ከም ጥቀመሎም ጥራይ ንፍለጥ። ስለዚ ብዚ ዘለናዮ ናይ AI ቴክኖሎጂ ዓለም ንመጻኢ ከመይ ክንዳሎ ኣለና? ክቡራት ተዓዘብቲ እቲ ክትርድኦ ዘለና ወሳኒ ሓቂ እዚ እዩ። AI ንዓኻ ንኽትክአካ ኣይክእልን እዩ። ግን እቲ AI ዝጥቀም ሰብ ነቲ AI ዘይጥቀም ሰብ ክትክኦ እዩ። ደግመ AI ንዓኻ ክትክአካ ኣይክእልን እዩ። ግን እቲ AI ዝጥቀም ሰብ ነቲ AI ዘይጥቀም ሰብ ክትክኦ እዩ። ስለዚ ነዚ ሓሳብ እዚ መሊስኩም ሕሰብሉ። ንስኻ ኣብ ዘለካ ስራሕ ኮንካ AI ክትመሃር ኣለካ። ከመይ ጌርካ ኢኻ እምበኣር ንመጻኢ እትዳሎ? ሓደ ፍርሒ ኣወግድ። ተገዳስነት ይሃለኻ AI ካብ ምፍራሕ ሎሚ ጀሚርካ ከም በዓል ChatGPT ወይ Google Gemini ከፊትካ ተፃወተሉ። ሕቶ ከመይ ከም ሰርሕ ተገንዘብ። ናይ ሰብኣዊ ክእለትካ ወይ ሶፍት ስኪልስ ኣዕቢ። ንሰባት መሃር። ናይ መሪሕነት ወይ ሊደርሺፕ ክእለትካ እውን ኣዕቢ። ንሰባት ትረዳእ ዘለካ ዓቕሚ ኣስፈሕ። እዚኦም AI ፈፂሙ ክትወስዶም ወይ ክትክኦም ዘይክእል ዓይነት ሞያታት ወይ ክእለታት እዮም። AI ኣብ ስራሕካ ኣእትዎ። ጸሓፊ እንተኮይንካ ንAI ሓሳብ ንምንጫው ትጠቐመሉ። ቪድዮ ሰራሒ እንተኮይንካ እውን ንስክሪፕት ትጠቐመሉ። ካልእ ዝተፈለየ ሞያ ተለካ እውን ኣብ ስራሕካ ብቐጻሊ AI ክትጥቀም ፈትን። ኣብ ዘለኻዮ ዓይነት ስራሕ ወይ ሞያ ስራሕካ ብAI ኣሳልጦ። ናብ ናይ መወዳእታ ናይ ዝሎም መደብና በፂሕና ኣለና። AI ጸላኢና ኣይኮነን መጻኢና እዩ። ቴክኖሎጂ ክመጽእ ከሎ ክንዓግቶ ንኽእል ኢና። እንኳ ክንገብሮ ዘለና ወይ ክንገብሮ ንኽእል ነገር ምሳና ወሃይድና ንረብሓና ምጥቃም ጥራይ እዩ። ፍርሒ ናብ ዕድል ንቐይሮ። እዚ ቪድዮ እዚ ንዓኹም ሓድሽ ርድኢት ሂብኩም ክኸውን ተስፋ ገብር። ካብዚ ቪድዮ እዚ እንታይ ትረዲእኹም? ኣብ ስራሕኩም AI ክትጥቀሙ ዲኹም ወይስ ስግኣት ኣለኩም? ሓሳብኩም ኣብ ቦታ ኮመንት ጻሓፉለይ። ክንምልሰልኩም ድማ ድልዋት ኣለና። ነዚ ብጣዕሚ ኣገዳስን እዋናውን ትሕዝቶ ላይክ ምግባር ከምኡውን ንፈተውትኩም ሼር ከም ዝበሉ ጠቐምቲ ቪድዮታት ቀጻሊ ንምርካብ ድማ ቻነልና ሳብስክራይብ ምግባር ኣይትረስዑ። ብዝቕፅል ቪድዮ ብካልእ ትሕዝቶ ክሳብ ንራኸብ ተሰናዩ ይቐኒልና ቤት ተዛነ ዩቲዩብ ቻነል። ናይ ዓለም ምስጢር ናይ ቴክኖሎጂ ግስጋሴ ዘግርሙ ሓቅታት ናይ ታሪክ ፍልጠት እንኳ ብደሓን መጻእኩም ናብዚ ዛራይ መደባት ቤት ተዛናላትኩም ናይ ፍልጠትን መዘናግዒን ማእከል ቤት ተዛነ ዓለም ቴክኖሎጂን ፍልጠትን ቤት ተዛነ ታሪኽን መዘናግዕን ብሓደ ሰብስክራይብ ግበሩ ከይሓልፈኩም ቤት ተዛነ Let's go ሕጂ እውን ንብሪ ክዝል ናብቲ ዘገርም ሓቅታት